سلام كم يتوعدوا كبرات تخطيطلتي فنوي اير تي في لومي حمص سلسته طريق اترز تدالو زينا مسنادو حيزنا لكم قريبنا لنا نمكتالكم بخبر زعدم بيتروس منغسي بقند نطاتو كنفلم دمت حفاش إيرترا مبل 4 عامات انبيلا عوضا زنبر إيرتراوين نتفتات حزباو دبلوماسيا سلاسيلوم أبزوادو باب التالاليا قوبيات كل عزة كور عودة زة توديبو منغست سوماليا لعلوية تتصوعي وانا تحف حورات هاقرات كابها قروكوت عزيزو بريزيدنت ترامب مس بريزيدنت سيمين كوريا كالايك التوركب كاكايد كم زخل عميتو منغست برازيل نتفتات زي منغستوين تكالات نمكوت صار زخل حدش حقي عميمو قدمي 4 عامات بوسن عقمي فنواز جمرتن دمص قالسن صنعاتن زبسرتن دمص حفاش إيرترا ابز اوان زي بمنغدي انترنتن ساتلايتن بكل كوابيتات عالم كتبصح باقي علا اذا بحدا طريق 2019 14 عامات زدفنت دمص حقي لومي اب كتما اسمرا غعزو ادميا صنبيلا غازيتنيانا هبتم فرزغين زدالو زيناو صبصب ميكال حدغو كقربايو لومي سلسة الرياب قطري منستر زيناب زركب عداراش هاجر ميديا بزد تخير سنسرعات نباراتن حدثتن عبالات كمون تخطاتلتي ترغيبهم نيروم وانا دايركتر كفلي راديو آتو قرماي بهراب زسمعو قال راديو دمس حفاش ابزني 4 عامتات اقولقلتا مسكولو بدوهتات نسمعتا حقينيان ودعاون حاوريتا ناسنغت هاجراو قالسي ام معوات محبراو فتحي مسفان بهلاوي درجان بوليتيكاو نقحاتن هزبي كب بمبال تساتفنتو ام معزاز كمون بوهود كنيس ناب حدا راين علامان زعسلو كنت ام مفتار عابن ابنتاون سراح كمزه سلاسلت قليصوم دمص حفاش ابز مدرغزي دمصا بمجدي زمناو تكنولوجي ابز سفع كفالات عالمنا بزركبو زيكاتات كتبصح بقيعه كمزلا زتغساتو غرماي ندوم كام ممسراتاك سابز درجه كتبصح بتوفاين زسرحو زلون كلهم بممسكان بفلاي منسيات ابالاتا نزبلت صوتيت بزحايلك سرحو ازغاغيروم ابتا قطامي بمغنيات زغري مبل 4 عامات ممسرات دمص حفاش إيرترا زتدالوت مصيت نتساتفتي كتعدل كلا طوبلحتا سمعتي دمص حفاش قريبوم أبحت طريش عند 1979 أفاح ساحل زت مسرت دمص حفاش إيرترا بتشعة قوانقاتات بهراتنا مالت نارا ساهو بيلين تجرينيا عفار كوناما تجري حدار بن عربن أقول قلوتسب منسترعيون محبرا ودحنتنا بزوادو بنا التالاليا قوقيات قلعن مسوزام ودو قدايات زملكات عودة زتوديبو أبتي أب كتما دكم حارس تقايد عودة زته كاب 4 وزباتات مالت سجنيتي سنعفه ماي عينن صورنا زمت وكلت تكالات منغستن محبراتن مرحتا هيمانوتن عبيت عدن تساتيفهم اتمدب مقصلتا نايتي أب كالوتن وزباتات ككايد صنحه تمسسل عودتات زته خوينو حبراو مرداتا بمفتار أب قلعن بقلعو زفصمو بدلاتن جبناتن مكلخال زعلميو دايركتر جنفر منستر عيون محبرا ودحنتن زوادو باتو هايله قبر ميكائيل لابز اسمعو قال قلعو بصبغ سنه مقبار تخسكيسوم نخعابين نخمعولون منغستي بمنقدي محاوراتو زكايدو زلو قصال صعد نمعوات تساتفتي ابركتوم كعزوزو تلابيو ابتي ناي حدا معلتا عودزته كاب ماكلاي بيت صحفه منستر عيون محبرا ودحنتن زموتو كيلاتات مزعبا تححزا غوغيات تحت عدمه تقط مزنا زي حقاو سدتن صعبيناتون كمون كالو صعباتات سفيح مبري هيبومن كاب تساتفتين زقرب لهم حتتات مليسومن وانا دايركتر كفل محبرا اقولقلاتات قالاب تسفا سلاسي دمان اقداسنت ناي تعودزته بمتكاس تساتفتين الناب كبابي مسكودو اب حزبي كسرصو ازخاخيرون أب هولندن ريبابليك دو سودان زنبري إيرتراوين ببوغنم هاجراو مدبات نمدمفاع زعلمن نتفتات حزباو دبلوماسيا سلاسيلوم هبتن هاجرات كاب زركب دبلوماسيا ومعكلات نزمت أن حبريتا هبتن فرزقا وهايدو أدالي ولو غرمسكال غرزقهر كقربايو بمسارات زبزحنا حبريتا أمباسادر إيرترا بحبرة أوروبا تنغاسي كاسا بثلاثة حساس نيرتراويان نبرتي هولاند أبلو كنت تهاجرن مدرخاوي حلفنت زيكاتاتن زتكور سمينارا كايدو زبانا آتي وزل حدش ناي سلام المتحجازن موائل
ኤርትራ ንጡፍ አበርክቶ ዝገበረትሉን ዋጋ ዝኸፈለትሉን ምዕባለታት እዩ ዝበለ አምባሳደር ነጋሲ ዝበለጸ ፖለቲካዊ ርግኣትን ቁጠባዊ ብልጽግናን ንምጉንጻፍ ኣብ ዝግበር ጻዕርን መሪሕ ተራ ከም ትጻወት ብምሕባር በብከባቢኡ ዝርከባ ኤርትራውያን ማሕበረ ኮማት ውዳቤታተን ብምሕያል አበርክቶን ኣብ መደባት ምኸተ ልምዓት ክዕዝዛ ኣዘኻኺሩ ኣብታ አጋጣሚ ካብ እዋን ሓርነታዊ ቃልሲ ኣብ ሃገራዊ ጉዳያት ዜጋታት ኣብ ምውዳብን ምምእዛንን ዕዙዝ አበርክቶ ዝገበረ ህዝባውያን ማሕበራት ወረቐት ምስክር ጽንዓትን ምኸተን ካብ ኢድ አምባሳደር ነጋሲ ካሳ ተቐቢለን ብኻልእ ወገን ድማ ውዳበ ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ሪፐብሊክ ደቡብ ሱዳን ብ29 ታሕሳስ ካልኣይ ጉባኤኡ ኣቃኒዑ አምባሳደር ኤርትራ አቶ ዮሃንስ ተክለ ሚካኤል ኣብ ዘስምዖ መደረ ንዕዙዝ ተራ ደቂ ኣንስትዮ ኣብ ዓወት ሃገራዊ ጉዳያት ጠቒሱ ኣብ ዝተኣትዩ ዘሎ ሓድሽ መዋእል ኣንጸባራቂ ዓወት ንምምዝጋብ ውዳበ ሃገራዊ ማሕበር ደቂ ኣንስትዮ ኤርትራ ኣበርክትኡ ክዕዝዝ ትፅቢት ከም ዝግበር ኣገንዚቡ ኣደ እምበርቲ ጨንፈር ወይዘሮ ልኡላ ተስፋ ህይወት ብወገና ገምጋም ዝተሰላሰለ ንጥፈታት ድሕሪ ምቕራብ ዕላማት ጉባኤ ድኻማትካ ኣለሌኻ ብልጨታትካ ብዝበለጸ ንምሕያል ምዃኑ ብምግላጽ ድልውነት ኣባላት ንዝበረኸ ዕማም ኣረጋጊጻ ኣብቲ ጉባኤ ነቲ ጨንፈር እትመርሕ 16 ኣባላታ ሓዳሽ ኣካየዲት ኣካል ተመሪጻ እዚ ከምዚ ኢሉ እንከሎ ውዳበ መንእሰያት ህዝባዊ ግንባር ንዲሞክራሲን ፍትሕን ኣብታ ሃገር ብ30 ታሕሳስ ዓወት ንዘላቂ ሰላምን ሽርክነትን ዞባ ምብራቅ ኣፍሪቃ ብዝብል ቴማ ካልኣይ ጉባኤ ኣካይዱ ኣቦ ወንበር ማሕበረኮም ኤርትራውያን ነበርቲ ጁባ አቶ ሃብቶም ዘርኡ ኣብ ዘስምዖ ቃል ውዳበ መንእሰያት ህዝባዊ ግንባር ንዲሞክራሲን ፍትሕን ንቕሓት መንእሰያት ኣብ ሃገራውን ሕብረተሰባውን ክብርታት ብቐጻሊ ንምዕባይ ብዝሓየለ ክሰርሕ ትፅቢት ከም ዝግበር ጠቒሱ ክሳብ ሕጂ ኣመዝጊብዎ ንዘሎ ውፅኢት ኣመስጊኑ ኣብቲ ጉባኤ ፀብፃብ ንጥፈታት ናይቲ ውዳበ ክቐርብ እንከሎ 23 ዝኣባላታ ሓዳስ ኣካየዲት ኣካል ድማ ተመሪፃ ኣብ ዞባ ደቡባዊ ቀይሕ ባሕሪ ኣብ ምሕያል ብቕዓት ተምሃሮ ተወሳኺ ፃዕሪ ከም ዘድሊ ውፅኢት ሃገራዊ ምርመራ ሻምናይ ክፍሊ ንምግምጋም ኣብ ከተማ ዓሰብ ኣብ ዝተቃንዐ ርክብ ተገሊጹ ብመሰረት ዘቐረቡ ጸብጻባት ኣብ ዓመተ ትምህርቲ 2017-18 ካብ 9 ኣብያተ ትምህርቲ ማእከላይ ደረጃ ናይቲ ዞባ 662 ተምሃሮ ከምኡን 270 ኣባላት ሓይልታት ምክልኻል ኣብ ሃገራዊ ምርመራ ሻምናይ ክፍሊ ከም ተሳተፉ ብጠቕላላ ድማ ልዕሊ 67 ሚእታዊት መሕለፊ ነጥቢ ከም ዝረኸቡ በሪሁ ኣብዚ ዓመት እዚ መሕለፊ ነጥቢ ናይ ዘምፁ ተምሃሮ መጠን ምስ ናይ ዝሓለፈ 5 ዓመታት ክነጻጸር እንከሎ ከም ዝነከየ እቲ ቀንዲ ጠንቅታት ድማ ብኩራት ብወገን መምህራንን ተምሃሮን ዘይተገዳስነት ተምሃሮ ኣብ ሓገዝቲ መደባትን ትሑት ምክትታል ወድድን ከም ዝኾኑ ተገሊጹ ንተሳታፍነት ደቂ ኣንስትዮ ኣብ ትምህርቲ ብዝምልከት ዝቐረበ ጸብጻብ ኣብ መባእታ 28 ሚእታዊት ኣብ ማእከላይ ደረጃ 24 ሚእታዊት ኣብ ካልኣይ ደረጃ ድማ 20 ሚእታዊት ከም ዘሎ ከነጸር እንከሎ ነዚ ክብ ንምባል ብውህደት ክስራሕ ዘኻኺሩ ኣብ ዞባ ደቡባዊ ቀይሕ ባሕሪ ኣብ ሃገራዊ መልቀቂ ፈተና ካልኣይ ደረጃ 2017-18 ካብ ዝተሳተፉ ተምሃሮ 23 ሚእታዊት ናይ ሰርቲፊኬት 13 ሚእታዊት ናይ ዲፕሎማ 12 ሚእታዊት ድማ ናይ ዲግሪ ነጥቢ ኣምፅኦም ናይ ኮሌጅ ትምህርቶም ይከታተሉ ከም ዘለዉ ተፈሊጡ ሓላፊ ጨንፈር ሚኒስትሪ ትምህርቲ ዞባ ደቡባዊ ቀይሕ ባሕሪ ኣቶ ሓጎስ ኣድሓና ኣብ ዘስምዖ ቃል ምስ ኩሉ ሕፅረታቱ መስርሕ ምምሃርን ምስትምሃርን ብዘተባብዕ ደረጃ ይሰላሰል ከም ዘሎ ብምጥቃስ በቕዓትን ተገዳስነትን ተምሃሮ ምርግጋጽ ናይ ቤት ትምህርቲ ሓላፍነት ጥራይ ስለ ዘይኮነ ኩሉ ኣካል ሕብረተሰብ ብሓፈሻ ወለዲ ድማ ብፍላይ ቆላሕታ ክህብዎ ፀዊዑ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ሕመድ ዓሊ ብወገኑ ጠንቂ ትሑት ተሳታፍነትን ውፅኢትን ተምሃሮ ተለልዮም ስለ ዘለዉ ንምፍትሖም ብዕቱብ ከም ዝስራሕ ኣረጋጊጹ ኣብ ንዞባ ኣቁርደት ብማሕበር ተጠርኒፎም ኣብ ምርባሕ ናይ ጸባ ከብቲ ዝነጥፎ ሓረስቶት ጠለብ ጸባ ከባቢኦም ንምዕጋብ ኣበርቲዖም ይሰርሑ ከም ዘለዉ ገሊፆም ንሳቶም ንኤሪና ኣብ ዝሃቦ ሓበሬታ ከባቢኦም ንምርባሕ ጥሪት ብሓፈሻ ናይ ጸባ ከብቲ ንምስሳን ድማ ብፍላይ ምቹእ ምዃኑ ብምሕባር ዘካይድዎ ዘለዉ ቀጠልያ ምግቢ እንስሳን ናይ ምልማዕ ዕዮን ብዝነበረ ሰናይ ክራማት ዝተረኽበ እኹል ሰዓርን ቀረብ ጸባ ንምውሓስ ኣብ ዘካይድዎ ጻዕሪ ዓቢ ኣስተዋጽኦ ይገብር ከም ዘሎ ኣረዲዮም ካብ ኣካየድቲ ማሕበር ኣቶ ዓብዱልሓሰን እድሪስ ማሕበሮም 637 ኣባላት ከም ዝሓቁፍን ልዕሊ 4700 ናይ ጸባ ከብቲ ከም ዘለውኦን ብምሕባር ከም ውፅኢት ዘካይድዎ ዘለዉ ጻዕሪ እኹል ቀረብ ዝተመጣጠነ ዋጋ የቕርቡ ከም ዘለዉ ብሪሁ ኣባላት ማሕበር ኣብ መወዳእታ ንዘካይድዎ ዘለዉ ጻዕሪ ድርኺት ንምፍጣር ኣብ ኣቁርደት ተዋዲዱ ዘሎ ትካል መኸዘኒ ጸባ ክቀላጠፍ ተላብዮም
ቀፂሉ ዝቐርብ ዕለታዊ ዜና ሃገራት ወፃኢ ንምክትታልኩም ደጊምና ብኽብሮ ንዕድም መንግስቲ ፌደራላዊት ሪፐብሊክ ሶማሊያ ላዕለዋይ ተፀዋዒ ዋና ጸሓፊ ሕብራት ሃገራት ኒኮላስ ሃይሶም ኣብ ውሽጣዊ ጉዳያት ሃገሩ ምትእትታው ከም ዘካየደ ብምኽሳስ ኣብ ዝሓፀረ እዋን ካብቲ ሃገር ክወፅእ ኣዚዙ ሚኒስትር ጉዳያት ወፃኢ ሶማሊያ ብሓደ ጥሪ ኣብ ዘውፅኦ መግለፂ እቲ ዲፕሎማሰኛ ብንግቡእ ኣሰራርሓ ቤት ፅሕፈት ሕብራት ሃገራት ብቑሉዕ ስለ ዝተሓሶ ኣብ ሶማሊያ ክሰርሕ ከም ዘይፍቀዶ ኣነፂሩ ሕብራት ሃገራት ብዛዕባ እዚ ጉዳይ ኣመልኪቱ ዛጊት ዝኾነ መግለፂ ኣየውፀን ኣብ ሰሜናዊ ሸነኽ ቡርኪና ፋሶ ሽበራውያን ሓይልታት ብክልተ ጥሪ ብዝፈፀምዎን ብሰንኩ ብዝተላዕለ ቀቢላዊ መልክዕ ዝሓዘ ግጭትን ብውሕዱ 13 በርጌስ ከም ተቐትሉ ማዕከናት ዜና ቃሊሐን ኣብቲ ሞተር ብሽክለታ ዝተወጥሑ ሽበራውያን ይርጎዎ ኣብ ልዕሊ ዝተባህለ ዓዲ መጥቃዕቲ ብምፍፃም 6 ሰባት ከም ዝቐተሉ ዝገለጹ ጸብጻባት ኣባላት ኣብቲ ከባቢ ዝርከብ ቀቢላ ንኣባላት ቀቢላ ፉላኒ በቲ መጥቃዕቲ ብምኽሳስ ብዘካይድዎ ሕነ ናይ ምፍዳይ መጥቃዕቲ ሂወት 7 ሰባት ከም ተቐዝፈ ተሓቢሩ ኣብቲ ከባቢ ብሰንኪ ዝተረኣየ ቀቢላዊ ፍልልይ ዝጠንቁ ምትፍናን ሓይልታት ጸጥታ ሰዓታት እቶ ብምዋጅ ኣብ ሓለዋ ተዋፊሮም ከም ዘለዉ ሰመዝቲ ከባቢ ገሊፆም ኣብ ማእከላይ ሸነኽ ምድረ በዳታት ሰሃራ እትርከብ ቡርኪና ፋሶ ቀንዲ ግዳይ ናይቶም ንምድረ በዳ ሰሃራ ከም መዕቆቢ ዝጥቀምሉ ሽበራውያን ኮይና ምጽንሓ ይፍለጥ መንግስቲ ቡርኪና ፋሶ ምንቅስቃስ ሽበራውያን ንምቁፃይ ኣብ 7 ካብ 13 ዞባታት ሃገር ህጹጽ ናይ እዋን ሓደጋ ድንጋገ ኣውጅሎ ኣብ ማእከላይ ሸነኽ ማሊ ዛጊት መንነቶም ዘይተነፀረ ዕጡቃት ብዝኸፈትዎ መጥቃዕቲ ብውሕዱ 37 በርጌስ ከም ተቐትሉ ማዕከናት ዜና ብክልተ ጥሪ ኣቃሊሐን እቶም ዝተቐትሉ ብምልኦም ኣባላት ቀቢላ ፉላኒ ምዃኖም ዝሓበሩ ሰመዝ ማሊ እቲ መጥቃዕቲ ቀቢላዊ መልክዕ ከም ዘለዎ ኣረድዮም በዚ ድማ እቲ መጥቃዕቲ ነቲ ሃዲዩ ክመስል ዝጸንሐ ጉዳይ መጋሃጫን ልሙዕ ናይ ሕርሻ መሬትን ዝጠንቁ ቀቢላዊ ግጭት ዳግም ከየላዓሎ ዘስግእ ምዃኑ ተሓቢሩ እቲ ኮሎንጋን ተባሂሉ ኣብ እትጽዋዕ ዓዲ ዝተፈጸመ መጥቃዕቲ ብኣባላት ዶንዞ ዝተባህለ ኣብቲ ከባቢ ዝርከብ ቀቢላ ከም ተኻየደ ይግለጽ ብምህላው መንግስቲ ማሊ ነቲ ግጭት ናብ ከቢድ ምፍሳስ ደም ከይዓረገ ንምህዱ ስጉምቲ ክወስድ ጻውዒት ይቐርበሉ ኣሎ ኣብቲ ጥሩፋት ሓይልታትን ምስ አልቃዒዳ ምትእሳር ከም ዘለዎ ዝግለጹ ሽበራውያንን ዝንቀሳቐሰሉ ከባቢታት ማሊ ቀቢላዊ ፍልልይ ዝጠንቁ ግጭት ብተኸታተለ ክካየድ ምጽንሑ ዝሕብሩ ጸብጻባት ነቲ ድሮ ተኣፋፊ ዘሎ ጸንታዊ ኩነታት ሃገር ተወሳኺ ጸገም ኮይንዎ ከም ዘለዎ ይነጽር ኣብ ማሊ ካብ 2012 ናትሒዞም ብኣሽሓት ዝቑጸሩ ኣባላት ዓቃብ ሰላም ሰራዊት ሕብራት ሃገራትን ሰራዊት ፈረንሳን ተዋፊሮም እኳ እንተለዉ ዛጊት ዝጥቀስ ጸጥታዊ ውሕስነት ከረጋግጹ ብዘይምኽኣሎም ክውቀሱ ጸኒሖም እዮም ፕሬዚደንት ኣሜሪካ ዶናልድ ትራምፕ ኣብ ርሑቕ ዘይኮነ መጻኢ ምስ ሰሜን ኮርያዊ መዘንኡ ካልኣይ ቀጥታዊ ርክብ ከካይድ ከም ዝኽእል ኣሚቱ ብክልተ ጥሪን ማዕከናት ዜና ሃገሩ ኣብ ዝሃቦ መግለጺ ፕሬዚደንት ትራምፕ ምስ ፕሬዚደንት ኪም ጆን ኡን ካልኣይ ቀጥታዊ ርክብ ከካይድ ዘለዎ ድሌት ከምኡን ካብ ኒክላሳዊ ህላወ ነጻ ዝኾነ ዞባ ንምስራት ብሓባር ክሰርሑ ዝጽውዕ መልእኽቲ ዝሓዘለ ደብዳቤ ካብ ፕሬዚደንት ኪም ከም ተቐበለ ኣፍሊጡ መምሕዳሩ ብዝወሰዶ ተሪር መርገጽን ዘካየዶ ዲፕሎማስያዊ ጻዕርን ሰሜን ኮርያ ተካይዶ ዝነበረት ምምዕባል ኒክላሳዊ ኣጽዋርን ፈተና ኣዕነውቲ ኣጽዋርን ከም ተገተአ ዝሓበረ ፕሬዚደንት ትራምፕ ሃገሩ ኣብቲ ጉዳይ ተሃዊኻ እትወስዶ ስጉምቲ ከም ዘየለ ግን ኣረዲዩ ኣብዚ እዋን እዚ ኮንካ ኣብ መጻኢ ከጋጥም ብዛዕባ ዝኽእል ምትንታን ዘጸግም ምዃኑ ዝሓበረ ፕሬዚደንት ትራምፕ ምስ ሰሜን ኮርያ ግን ኣብ ምብሃል ዝተሰረተ ጽቡቕ ዲፕሎማስያዊ ምዕባላታት ተመዝጊቡ ከም ዘሎ ገሊጹ ኣብ ዝሓለፈ ወርሒ ሰነ ኣብ ሲንጋፖር ኣብ ዝተኻየደ ቀዳማይ ቀጥታዊ ርክብ ክልቲኦም መራሕቲ ዞባ ሓውሲ ደሴት ኮርያ ካብ ኒክላሳዊ ህላወ ነጻ ንምግባር ብሓባር ክሰርሑ ተረዳዲኦም እኳ እንትነበሩ ዛጊት ጎሊሑ ዝረአ ስጉምትታት ከም ዘይተወስደ እዩ ዝግለጽ بحد طريق على محل زفتصم بريزيدنت برازيل جاير بولسونارو ኣብ ሃገሩ ዝነጥፋ ዘይመንግስታውያን ትካላት ኣብ ትሕቲ ጽላል መንግስቲ ኮይነን ከዓያ ዘገድድ ሕጊ ኣሚሙ እዚ ባይቶ ብራዚል ኣብ ውሽጢ 120 መዓልታት ከጽድቆ ትጽቢ ዝግበረሉ ሓድሽ ሕጊ ወጋዑ ክሳብ ዝኸውን ንጥፈታት ኣብታ ሃገር ዝነጥፋ ዘይመንግስታውያን ትካላት ብፕሬዚደንት ቦልሶናሮ ብዝቆመ ሓድሽ ቤት ጽሕፈት ምቁጽጻርን ምክትታልን ክግበረለን እዩ
እቲ ብፕሬዚደንት ቦልሶናሮ ዝቆመ ቤት ጽሕፈት ዝኾነ ንሕገ መንግስቲ ብራዚል ዝኹን ንማሕበራውን ባህላውን ድሕነት ሕብረተሰብ ብራዚል ኣብ ሓደጋ ዘእቱ ንጥፈታት ዘካየደ ብስም ገባር ሰናይ ዝተመዝገበ ትካል ስርሑ ከቋርጽ ዝኽእል ናይ ያሬታት ስርሑ ከቋርጽ ትእዛዝ ናይ ምትሕልላፍ ስልጣን ኣለዎ። መንግስቲ ብራዚል ነቲ ስጉምቲ ንምንታይ ምክንያት ከም ዝወሰደ እኳ እንተዘይተገልጸ ፕሬዚደንት ቦልሶናሮ ኣብ ናይ ትዊተር ገጻቱ ኣብ ዘስፈሮ ሓበሬታ ኣብ ብራዚል ዝነጥፋ ዘይመንግስታውያን ገበርቲ ሰናይ ትካላት ልዕሊ 900,000 ንዝኾኑ ደቀባት ክምዝምዝምኦምን ክጥቀማሎምን ጸኒሐንን ክብል ይወቂሱ። እዚ ብመንግስቲ ብራዚል ዝተወሰደ ስጉምቲ ኣብ ቀጻልነት ናይቶም ኣብ ጫካታት ኣማዞን ዝነብሩን ዛጊት ምስ ካልኦት ኣካላት ሕብረተሰብ ብራዚል ዘይተጸንበሩን ቀቢላታት ልዑል ደገፍ ከም ዝህልዎ ይእመት። ኣብ ዴንማርክ ብክልተ ጥሪ ኣብ መንጎ ክልተ ባቡር ምድሪ ብዘጋጠመ ሓደጋ ግጭት ብውሕዱ 6 ሰባት ከም ዝሞቱን ካልኦት ሓያሎ ከም ዝቆሰሉን ተገሊጹ። እቲ ሓደጋን ክልተ ቀንዲ ደሴታት ዴንማርክ ኣብ ዘራኽብ ድልድል ከም ዘጋጠመ ዝሓበሩ ሰብ መዚ ሲቪላዊ ድሕነት ዴንማርክ ኣብ ህዝባዊ መጓዓዝያ ትነጥፍ ባቡር ምድሪ ምስ ንብረት ተመላለስ ባቡር ምድሪ ብምግጫዋ ከም ዝሰዕባ ረድዮም። ኣብቲ ከባቢ ዝነበረ ብርቱዕ ህበብላዊ ማዕበል ንስራሓት ምድሓን ህይወት ኣጸጋሚ ገይርዎ ከም ዘውዓለ ማዕከናት ዜና ኣቃሊሐን። በቲ ሓደጋ እቲ ዕለታዊ ልዕሊ 21,000 ተጓዓዝትን ልዕሊ 27,000 መካይንን ዝሓልፋሉ ድልድል ተዓጺ ከም ዝውዓለ ተሓቢሩ። ብዘይካዚ እቲ ድልድል ንዴንማርክን ሽወደንን ምስ ጀርመን ዘራኽብ ካብ ቀንዲ መስመራት መጓዓዝያ ምድሪ ኣህጉር ኤውሮጳ ብምዃኑ ምዕጻው ከቢድ ፊናንሳዊ ክሳራታት ከም ዘስዕብ ተዓዘብቲ ኣሚቶም። ኣብ ጠፈራዊ ምርምር ጽቡቕ ገስጋስ ተመዝግብ ዘላ ቻይና ናብቲ ርሑቕን ብርሃን ፀሓይ ዘይረኽቦን ክፋል ወርሒ ሮቦታዊ መንኮርኮር ብምልኣኽ ምርምር ከተካይድ ከም ዝኽኣለት ኣፍሊጡ። እዛ ቻንግ ኢ4 ዝተሰሜት ብዓይነታ ናይ ፈለማ ምዃና ዝተገልጸት መንኮርኮር ብክልተ ጥሪ ኣብቲ ብፖል ኣይትከን ዝፍለጥ ክፋል ወርሒ ብዓወት ከም ዝዓለበት ድሮውን ዝተፈላለየ ደረቕን ተንቀሳቓስን ስእልን ናይቲ ከባቢ ከም ዝለኣኸት ተሓቢሩ። ምዕላብ ሮቦታዊት መንኮርኮር ኣብቲ ዛጊት ካልእ ሃገር ዘይበፅሓቶ ክፋል ወርሒ ኣብቲ ቻይና ተካይዶ ዘላ ጠፈራዊ ምርምርን ኣመዝጊባቶ ዘላ ዓቕምን ልዑል ዘላ ንቕድሚት ምዃኑ ኪላታት ተዓውዲ ይሕብሩ። ኣብ ጠፈራዊ ምርምር ድሕሪ ኣሜሪካን ሩስያን ተጸንበረት ቻይና ኣብ 2003 ንፈለማ እዋን ጠፈርተኛ ዘሳፈረት መንኮርኮር ናብ ዙርያ ምድሪ ልኢኻ። ዛጊት ብዘካየደቶ ምምዕባል ሳተላይታትን ነዊሕ ርሕቀት ዝውንጨፍ ሮኬታትን ድማ ኣብ ጠፈራዊ ምርምር ቁልጡፍ ብቕዓት ተመንጸባርቕ ከም ዘላ ይግለጽ። ዝኸበርኩም ተኸታተልቲ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙሎ ሰላም